ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ እስራኤል ምስቲ ብቐዳም ዘጋጠመ ፍጻመ ብዝተሓዝ ኣብ ትሕቲ ቀይዲ ብዛዕባ ዘለዉ ዝወፀ ሓበሬታን ሽጉጥ ሒዙ ዝተረኣየ ኣብ ትሕቲ ቀይዲ ምእታውን፣ ኣምነስቲ ኢንተርናሽናል ምስ ኩናት ትግራይ ብዝተሓዝ ብዛዕባ ሰራዊት ኤርትራ ኣውፂእዎ ዘሎ ሓድሽ ጸብጻብ፣ ኣብ ኢትዮጵያ ኣብ ኣዋሽ ኣርባ ኣብ ማእሰርቲ ዝርከቡ ሰባት ድሕነት ከም ዘሻቐሎም ስድራ ቤት ምግላጾምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ እስራኤል ከተማ ተል ኣቪቭ ብቐዳም ኣብ መንጎ ኤርትራውያን ተቃወምትን ደገፍትን ድሕሪ ዘጋጠመ ግጭት፣ ፖሊስ እስራኤል ምስቲ ጉዳይ ብዝተሓዝ ጌና መርመርኡ ይቕጽል ከም ዘሎ ኣብ ዝግለጸሉ ዘሎ እዋን፣ ኣብቲ ዝነበረ ዕግርግር ዘይሕጋዊ ብረት ሒዙ ተረኣዩ ዝተባህለ ኤርትራዊ ፖሊስ ከተማ ተል ኣቪቭ ኣብ ትሕቲ ቀይዲ የእትይዎ ከም ዘሎ ተገሊጹ። እቲ ወፂኡ ዘሎ መግለጺ ከም ዝሕብሮ ድማ፣ ፖሊስ ከተማ ተል ኣቪቭ ዝሓለፈ ቀዳም ኣብ ዝተኻየደ ናዕቢ ዘይሕጋዊ ብረት ሒዙ ተረኣዩ ተባሂሉ ዝተጠርጠረ ካብ ኤርትራ ዝመጸ ወጻእተኛ ዜጋ ኣብ ትሕቲ ቀይዲ የእትዩ ኣሎ። ፖሊስ እስራኤል ዝሓለፈ ቀዳም ብወጻእተኛታት ዜጋታት ካብ ኤርትራ ዘጋጠመ ከቢድ ጥሕሰት ስርዓት ብዝምልከት መርመራን ማእሰርትን ይቕጽል ኣሎ። ሎሚ ምሸት ድሕሪ ጽዑቕ ናይ መርመራን ስለያን ንጥፈታት ዘይሕጋዊ ብረት ሒዙ ተረኣዩ ብዝብል ጥርጣረ ንሓደ ወዲ 41 ዓመት ኤርትራዊ ነባሪ ከተማ ተል ኣቪቭ ኣብ ትሕቲ ቀይዲ የእትይዎ ኣሎ። ኣብ እዋን እቲ ዝነበረ ዕግርግር ኣብ ኢዱ ሽጉጥ ሒዙ ከም ዝተረኣየን ኣብ ትሕቲ ቀይዲ ድሕሪ ምእታዉ ድማ ንሕቶ ናብ መደበር ፖሊስ ድሕሪ ምውሳዱ ንተወሳኺ መርመራ ኣብ ትሕቲ ቀይዲ ዝጸንሓሉ እዋን ንኽናዋሕ ናብ ላዕለዋይ ቤት ፍርዲ ከም ዝተወስደ ተገሊጹ። ብጀካ እዚ እውን ኣብቲ ብቐዳም ኣብ መንጎ ኤርትራውያን ዘጋጠመ ዕግርግር ኣብ ዝተፈላለየ ናይ ጎነጽ ንጥፈታት ተሳቲፎም ተባሂሎም ዝተጠርጠሩ ሸውዓተ ውልቀ ሰባት ፖሊስ ከተማ ተል ኣቪቭ ኣብ ትሕቲ ቀይዲ የእትይዎም ምህላው እውን ብመንገዲ ወሃቢ ቃል ከተማ ፖሊስ ዝወፀ መግለጺ ይሕብር። እዚ ከምዚ ኢሉ እንከሎ ድማ ኣቐዲሞም ኣብ ግዜ ዕግርግር ኣብ ትሕቲ ቀይዲ ዝኣተዉ ንዘይተወሰነ ምምሕዳራዊ ማእሰርቲ ናብ በዓል መዚ ኢሚግሬሽን ክሰጋገሩ ተገይሮም ምህላዎም ተገሊጹ። ካብቶም እሱራት እቶም 14 ደገፍቲ ናይቲ ኣብ ኤርትራ ዘሎ መሪሕነት በቲ ኣብ እስራኤል ዘሎ ኤምባሲ ኤርትራ ዝተመዘዘ ኣይረ ሸራቢ ዝበሃል ጠበቓ ተወኪሎም ምህላዎም ክግለጽ እንከሎ፣ እቶም ዝተረፉ ነቲ ኣብ ኤርትራ ዘሎ መሪሕነት ዝቃወሙ ኣብ ትሕቲ ቀይዲ ዘለዉ ድማ ብሆትላይን ፎር ሪፊጂስ ኤንድ ኢሚግራንትስ ዝበሃል ናይ ሰብኣዊ መሰላት ተጣባቂ ትካል ሓገዛት ክግበረሎም ምዃኑ ተገሊጹ። እዚ ናይ ሰብኣዊ መሰላት ተጣባቂ ትካል እቶም ኣብ ትሕቲ ቀይዲ ዘለዉ ሓተቲ ዕቑባ ኣብ ልዕሊኦም ዝኾነ ጭብጢ ናይ ገበን እንድሕር ዘየለ ቀልጢፎም ክፍትሑን ናብቲ ምምሕዳራዊ ገደብ ኣልቦ ማእሰርቲ ከይሰጋገሩን ጠሊቡ ኣሎ። ነቲ ናብ ምምሕዳራዊ ቤት ማእሰርቲ ምስግጋር ከኣ ዘይሕጋውን ምስ ሕግታት እስራኤልን ዘይሳነዩ ድሕሪ ምባል፣ እዚ ናይ ሰብኣዊ መሰላት ተጣባቂ ትካል ብዙሓት ኤርትራውያን ሓተቲ ዕቑባ ብነዊሕ መሓውር ዲክታቶርያዊ ስርዓቶም ዘለዎም ራዕድን ፍርሕን ይቕጽል እዩ ዘሎ። ፖሊስ እስራኤል ድማ ኣብ መሰረታዊ ሓለውኦም ፈሺሉ ብምባል ነቲ ኣብ ልዕሊ ገለ ሓተቲ ዕቑባ ዝውሰድ ዘሎ ስጉምቲ ዘለዎ ተቃውሞ ብምግላጽ ክጣበቀሎም ምዃኑ እዩ ገሊጹ ዘሎ። ጉጅለ ተጣበቕቲ ሰብኣዊ መሰላት ኣምነስቲ ኢንተርናሽናል ወተሃደራት ኤርትራ ብድሕሪ እቲ ኣብ ፕሪቶርያ ዝተፈረመ ስምምዕ ሰላም ኣብ ትግራይ ጾታዊ ባርነት፣ ቅትለትን ካልእ ከቢድ ጥሕሰትን ከም ዝፈጸሙ ገሊጹ። ወተሃደራት ኤርትራ ኣብ ትግራይ ዝፈጸምዎ ጥሕሰታት ገበናት ኩናት ከምኡ ድማ ገበን ኣንጻር ሰብኣውነት ክኸውን ከም ዝኽእል እውን ኣብዚ ሓድሽ ጸብጻቡ ኣምነስቲ ኢንተርናሽናል የመልክት። ቅድምን ድሕርን ምፍራም ስምምዕ ፕሪቶርያ ኣብ ትግራይ ዝነበሩን ዘለውን ወተሃደራት እታ ጎረቤት ሃገር ጥሕሰት ምፍጻሞም ከም ዝቐጸሉ እውን ኣብቲ ጸብጻብ ሰፊሩ ኣሎ። ኣምነስቲ ኢንተርናሽናል ሎሚ ይኹን ጽባሕ ኣብ ቅድሚ ፍትሒ ክቐርቡ ኣለዎም ብዝብል ኣርእስቲ ኣብ ዝዘርግሖ ሓድሽ ጸብጻብ፣ እቶም ብወተሃደራት ኤርትራ ተፈጺሞም ዝበሎም ጥሕሰታት ከም ምድፋር ንደቂ ኣንስትዮ፣ ንኣዋርሕ ባሮት ጾታዊ ርክብ ምግባር፣ ኢደ ዋናዊ ቅትለትን ምዝማትን ዘጠቓልሉ እዮም ኢሉ። ነዚ ግህሰት እዚ ተሓታትነት ክረጋገጽ ዝሓተተ ኣምነስቲ ኢንተርናሽናል፣ ኣብቲ ኩናት ሓድሕድ ንዝተፈጸሙ ተግባራት ንምጽራይ ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝቖመ ጉጅለ ክኢላታት ሰብኣዊ መሰላት ዕድመ ስልጣኑ ከናዋሕ እውን ሓቲቱ ኣሎ። ስልጣኑ ኣብ መስከረም ዝዛዘም እቲ ኮሚሽን ኣብቲ ኩናት ኣብ ልዕሊ ሰላማውያን ሰባት ጾታዊ ግህሰት፣ ጾታዊ መጥቃዕቲ፣ ኢደ ዋናዊ ቅትለትን ጥምየትን ከም መሳርሒ ኩናት ከም ዘገልገሉ ኣብ ቀዳማይ ጸብጻቡ ወግዓዊ ምግባሩ ይዝከር። ኣምነስቲ ኢንተርናሽናል ኣብ ጸብጻቡ ዘስፈሮም ዝኸፍኡ ሰብኣዊ ግህሰታት ከም ገበናት ኩናትን ገበናት ኣንጻር ሰብኣውነትን ክቑጸሩ ከም ዝኽእሉ እዩ ዘመልክት። እቲ ጥሕሰት ዝተፈጸመለን ኮኸብ ጽባሕን ማርያም ሸዊቶን ዝተባህላ ከባቢታት ኣብ ጥቓ ዶብ ኤርትራ ዝርከባ ኮይነን፣ ካብቲ መጥቃዕቲ ዝደሓኑ ነበርቲ ነቶም ወተሃደራት ኤርትራ ብቐሊሉ ከለልይዎም ከም ዝኸኣሉ እዮም ገሊጾም። ኣብቲ ን2 ዓመታት ዝጸንሐ ኩናት ዝተሳተፉ ሰራዊት ኤርትራ ከበድቲ ግህሰታት ሰብኣዊ መሰላት ብምፍጻምን ትሕተ ቅርጺ ብምዕናውን እዮም ዝኽሰሱ። መንግስቲ ኤርትራ ግን ነቶም ክስታት ፖለቲካዊ ኣጀንዳ ዘለዎም ካብ ሓቂ ዝረሓቑ እዮም ብምባል እዩ ዝነጽጎም። ኣብ ኢትዮጵያ ኣዋሽ ኣርባ ምስ ኣዋጅ ህጹጽ እዋን ብዝተኣሳሰር ኣብ ትሕቲ ቀይዲ ዝርከቡ 53 ሰባት ድሕነቶም ከም ዘሻቐሎም ስድራ ቤቶም ገሊጾም። በዓል ቤታ ኣብ ኣዋሽ ኣርባ ተኣሲሩ ካብ መንጎ ዝርከቡ ሰባት ሓደ ዝኾነ ዝገለጸት ሓላፊት ቤት ጽሕፈት ሰልፊ ባልዴራስ ቀለም ስዩም ናብ ኣዋሽ ኣርባ ድሕሪ ምውሳዶም ረኺበንኦም ከም ዘይፈልጣን እቲ ቦታ ልዑል ሙቐት ከም ዘለዎን ንእሱራት መጽንሒ ተባሂሉ ዝተዳለወ ብዘይምዃኑ ድሕነት በዓል ቤታ ንዓኣን ንደቃን ኣጨኒቕዎም ከም ዘሎ እያ ተዛሪባ። እቶም እሱራት ምስ ስድራ ቤቶም ክራኸቡ ምስ ፖሊስ ኣብ ምርድዳእ ከም ዝተበጽሐ ኮሚሽን ሰብኣዊ መሰላት ኢትዮጵያ ቀዳም ድሕሪ ምግላጹ እውን ከም ዘይረኸብኦም ወይዘሮ ቀለም ወሲኸን ገሊጸን ኣለዋ። ንድሕነቶም ብምስጋእ መንነቶም ክግለጽ ዘይደለዩ ካልኦት ብተመሳሳሊ እውን ስግኣቶም ገሊጾም ኣለዉ። ላዕለዋይ ዳይሬክተር ክፍሊ ምርመራን ክትትልን ኮሚሽን ሰብኣዊ መሰላት ኢትዮጵያ ዶክተር ሚዛና ኣባተ ንኹነታት ምትግባር ምርኻብ እቶም እሱራት ምስ ስድራ ቤቶም ዝምልከት ምስ ፖሊስ ዝተገብረ ምርድዳእ ከም ዝከታተል ገሊጹ። ኮሚሽን ሰብኣዊ መሰላት ኢትዮጵያ ካብዞም ጉዳዮም ዝተገለጸ እሱራት ብተወሳኺ ኣብ ክልል ኣምሓራን ኦሮምያን ምዱብ ኣብ ዘይኮነ መጽንሒ እሱራት ዝርከቡ እሱራትን ቁጽሮም ዘይተፈልጠ ኤርትራውያን ስደተኛታትን ኩነታቶም ይከታተል ከም ዘሎ እውን ሓቢሩ ኣሎ። ክብደት ሰውነት ንምንካይ ዝሕግዝ ወጎቪ ዝተባህለ መድሃኒት ኣብ ብሪጣንያ ክወሃብ ምዃኑ ተገሊጹ። ሃገራዊ ትካል ጥዕና እታ ሃገር NHS እዚ ብውሱን መጠን ዝኣተወ ዓይነት መድሃኒት ንዝሓመሙ ሰባት ክእዘዝ ከም ዝኽእል ተገሊጹ። እዚ መድሃኒት ኣብ ሃገራዊ ትካላት ይኹን ብሕታውያን ማእከላት ጥዕና ክወሃብ ከም ዝኽእል እውን ኣብታ ሃገር ንዘለዉ ዓሰርታት ኣሽሓት ጸገም ዘለዎም ሰባት ክሕግዝ ከም ዝኽእል ይግመት። እንተኾነ ኣብ ዓለም ሕጽረት መድሃኒት ወጎቪ ስለ ዘሎ ዋግኡ ክቡር ምዃኑ ተፈሊጡ ኣሎ። እዚ ብመልክዕ መርፍእ ዝወሃብ መድሃኒት ልዕሊ 10% ክብደት ንምንካይ እዩ ዘኽእል። ነዚ ዝወስዱ ሰባት ሸውሃቶም ከም ዝንኪ ወይ ስምዒት ጽጋብ ብምፍጣር ንምግቢ ከይወሰዱ ነዊሕ ክጸንሑ ይከኽእሎም። ህቡባት ሰባት ኣብ ኣሜሪካን ካልኦት ሃገራትን ተጠቀምቲ እዚ መድሃኒት እዮም። እንተኾነ እዚ መድሃኒት ንኣካላዊ ምንቅስቓስን ጥዑይ ኣመጋግባን ከም ዘይትክእ ሰብ ሞያ ይሕብሩ። ነዚ መድሃኒት ንምፍታን ተባሂሉ ዝውሰዱ ሰባት ተጠቃምነቱ ደው ኣብ ዘብልሉ እዋን ክብደት ክውስኹ ተራእዮም እዮም። ወጎቪ ኣብዚ እዋን ኣብ ብሪጣንያ ክንደይ ከም ዝሽየጥ እኳ እንተዘይተፈለጠ፣ ቅድሚ ሕጂ ግን ንኣርባዕተ መርፍእ ብ73.25 ፓውንድ ከም ዝነበረ ይፍለጥ። ሓደ ተጠቃሚ ኣብ ሰሙን ሓደ መርፍእ እዩ ዝወስድ። ዴንማርካዊ ትካል ኖቮ ኖርዲክስ ነዚ መርፍእ ዘፍሪ ዘሎ ኮይኑ፣ ፍርያቱ ብስፍሓት ክሳብ ዝዛዘም ኣብ ዓለም ለኻዊ ምክፍፋል ገደብ ከም ዝህሉ እዩ ኣፍሊጡ። እቲ ትካል ኣብ መግለጺኡ፣ እዚ ፍርያት ንዝተወሰነ ግዜ ክንኪ ትጽቢት ንገብር፣ ዝተወሰነ ፍርያት ግን ኣብ ዕዳጋታት ብሪጣንያ ክቐርብ እዩ ኢሉ። ነዚ መድሃኒት ኣዝዮም ዝደልዩ ሕሙማት ቀዳምነት ንኽረኽቡ ምስ ሰብ ሞያ ጥዕና ከም ዝሰርሕ ዝሓበረ እቲ ትካል፣ ልዕሊ ዓቐን ርጉዲ ዘለዎም ሰባት እዚ ሕክምና ክረኽቡ ከም ዝሰርሕ ኣረዲኡ። እዚ መድሃኒት ምስ ዝተመጣጠነ መግብን ኣካላዊ ምንቅስቓስን ን2 ዓመታት ዝወሃብ ኮይኑ፣ ልዕሊ ዓቐን ክብደት ንዘለዎምን ብሰንኪ ክብደቶም ንሕማም ዝተቓልዑ ሰባትን ክወስድዎ እዮም ዝኽእሉ። ኣብዚ እዋን ኣስታት 35,000 ሰባት ብመንገዲ ሆስፒታላት እታ ሃገር ኣቢሎም ነዚ መድሃኒት ክረኽቡ ዝኽእሉ ኮይኖም፣ ኣብ ዝስዕብ መድረኽ ንኻልኦት ዜጋታት ክወሃብ ምዃኑ ዝተረኽበ ሓበሬታ የረድእ። ወሃቢ ቃል እቲ ትካል፣ ብደረጃ ዓለም ዘሎ ሕጽረት መድሃኒት ወጎቪ ኣብ ግምት ብምእታው ከም ዝሰርሑ እውን ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።